ተመሊስና ኣለና ክቡራንን ክቡራትን ተኸታተልትና ከምቲ ኣብ ቀዳማይ ክፋል መደብና ዝሓበርናዮ ንሕጂ ድማ ሰሜን ለንደናውያን ክለባት ኣርሰናልን ቶተንሃምን ብድምር ሽዱሽተ ሸውትታት ኣውፂረን ኣብ ልዕሊ ኣስቶን ቪላን ኤቨርተንን ዘመዝገቡ ዓወታት ብፍላይ ኣብቲ ናይ ኣርሰናል ፀቒምና ክንዘራረብ ኢና ኤማ ኣርሰናል ካብ ዝሓለፈ ወቅቲ ምምሕያሽ ጌራ ከም ዝተመልሰት ከተረጋግፀሉ ዝነበራ ፀወታ እዩ ነይሩ ኣስቶን ቪላ ኦሊ ዋትኪንስ ንዝረከበን ክልተ ወርቃውያን ዕድላት ናብ ሸቶ ዘይምቕያራ እዚ ትከዓይ ድማ ንካልኣይ ተኸታታሊ ግጥም ብዱራን ተቐይሩ ምውፁ ኣብ መስመር ምጥቃዕ እዛ ክለብ ድኻም ከም ዘሎ ዘርኣየዶ ነይሩ ሊያንድሮ ትሮዛርድ ተቐይሩ ኣትዩ ንመልክዕ ናይ ፆታ ብቕፅበት ክልውጥን ሸቶ ከመዝግብን ቶማስ ፓርቲ ድማ ንዓወት ኣርሰናል ውሕስነት ክህብ ምዕዛብና ብፍላይ ትሮዛርድ ንማርቲኔሊ በሊፁ ዘይምስላፉ ዘለዓዕሎ ሕቶታት ከመይ ይረአ ሓላውዳት ዳቪድ ራያ ኣብዘን ክልተ ፀወታታት ወሰንቲ ዕድላት ከመክን ተዓዚብናዮ ልዕሊ ዝሓለፈ ወቅቲ ሎም ዘበን ወሳነቱ ንኸመስክር ዝተበገሰ ዘምስሎ ድዩውን ይንዎ ዘሎ ቁመና ዋላ እኳ ዝሓለፈ ወቅቲ ተሸላሚ ወርቂ በጃይድ እንተነበረ ብቕዓቱ ግን ብዙሕ ዝድነቕ ኣይነበረን ኣብ ብሉፅ ምክልኻል ተሓቢኡ ዝኸይድ ዘሎ ሓላውዳት እዩ እናበልና እውን ንገልፆ ነርና ዩ ስለዚ እዛ ኣበጋግሱ ናይ ሎም ዘበን ግን ንብዙሕ ነገራት ነቲ ኣብ ቁመንኡ ዝነበረ ምጥርጣራት ዝደምሰሰት ክትበሃል ትኽእል ዶ ካልእ ኣብ ፀጋማይ ክንፊ ካብ ፈለማ ናይ ዝተሰለፈ ዩርያን ቲምበርን ተቐይሩ ዝኣተወ ሪካርዶ ካላፊሩን ብቕዓት ከ ከመይረክክያ ዝሓለፈ ዓመት ኣርሰናል ትቐንዲ ቻምፒዮን ዘይኮነትሉ ምክንያት ብኣስቶን ቪላ ዝተወዝዳ ሽዱሽተ ሙሉእ ነጥቢ ምንባሩ ማንም ዝካትዓሉ ኮይኑ ስማዕኒ ብፍላይ ከዓ ናይ ካልኣይ እግሪ ፀወታ ሕጂ ኩሉ ግዜ ኣብ ቀዳማይ እግሪ ፀወታ ትኮስሮም ነጥብታት ኣብ ካልኣይ እግሪ ናይ ምሕዋዮም ዝተኽእሎ ኣለካ ንድዩ ሕጂ ኣርሰናል እቲ ኣብ ቪላ ፓርክ ዝተሳዕረቶ ቀዳማይ እግሪ ፀወታ ኣብ ካልኣይ እግሪ ኣብ ሜዳኣ ተዓዊታ ነራ እንተትኸውን ነቲ መሪሕነት ንሲቲ ኣይተረክባን እያ ነራ ስለዚ ከተሕውዮ ትኽእል ነራ ማለት እዩ ነቲ ናይ ቀዳማይ እግሪ ስዕረታ ብኣስቶን ቪላ ይኹን ግን ኣብ ሜዳኣ ስለዝተደግመቶ ካብኡ ንዳሓር ንስኢቲ ሰጊራ ኣብቲ ሰሌዳ ናብ ቀዳማይ ተርታ ክነፃ ኣይከኣለትን ብክልተ ነጥቢ ከዓ ነታ ዋንጫ ክትከስራ ተዓዚብና ማለት እዩ ኣስቶን ቪላ እታ ቀንዲ ምክንያት ኣብ ምኽላእ ዋንጫ ንኣርሰናል ዝነበረት እያ ናይ እምረ ምስቲ ካብ ተጋንታ ኣብ ወፃፅኡ ተሃሲዎ ዝኸደ ርኢካ ኣገናዚብካ ኣብ ልዕሊ ኣርሰናል ብሉፅ ኣሰልጣኒ ምዃኑ ወላ እውን ገለገለ ተንተንቲ ተዋሂቦዎ ነይሩ እንተዝኸውን ግዜ ልዕሊ ኣርቴታውን ከወዝዳ ዝኽእል ዝነበረ ዓላሚ ናብ ምባል እውን ክበፅሑ ሰሚዕና ወይ ተዓዚብና ነርና ክንከውን ንኽእል ኢና ሎም ዓመት ኣርሰናል ዋንጫ ክትወስድ እንድሕር ዳኣ ኮይና ዓሚ ዝነበሩ ጉድለታታ ከተዕርዮም ዘለዋ እንታይ እዮም እንድሕር ዳ ኢልካ ንከምዚኦም ዓይነት ፀወታት ናብ ረብሓካ ምእታዊ እጂ እቲ ፀወታ ካልእ መልክዕ ሒዙ ክብገስ እንዲ ዝኽእል ነይሩ ኦሊ ዋትኪንስ ግን እታ ሮጀርስ ዝሃቦ ኩዕሶ ኣብ ጥራዩ ልዳት መጋልሃስ ሙሉእ ሙሉእ ንኣርሰናል ግዳይ ገይርዋ ዝነበረ ፍፃሜ ከመይ ደገ ሰዲድዋ ምስቲ ኣብ ዋንጫ ኤሮጳን ወሳኒ ሸቶ ብልዕሊ ሃገራዊት ጋንታ ሆላንድ ዘመዝግቦ ዓሚ ዝነበሮ ብልሒ ከመብቅዓይ ኣብ ከምኡ ደረጃ ንክሰጋገር ዘኽኣሎ ናይ ኤምረ ኩሉ እዚ ኣብ ግምት እቲኻ ናይ ዓሚ ዝነበረ ብቕዓቶም ሒዞም ዘይተመለሱ ተፃወቲ ኢልካ ቁልጡፍ ውሳኔ ክትወስድ ንድሕር ዳ ኮንካ በዘን ክልተ ፀወታት ኣነ ብቀዳማይ ክሰርዖ ዝኽእል ወትኪንስ እዩ ቀዳማይ ፀወቱ ኣንፃር ዌስትሃም ዝውዝውዝ ነይሩ ቀልጢፉ ውፅይዎ ንዕኡ ተኪኡ ዝኣተወ ዱራን ከዓ እታ መዕወት ይሸቶ መዝጊብዋ ኣብዚ ግጥም እዚ ዋጋ ይክፊልዋ ንኣስቶን ቪላ ካልእ ወላ ሓንቲ ኢልካ ትዛረበሉ የለን እዚኣ ስሒትዋ ክዕርያ ከዓ ይኽእል ነይሩ እዩ ዓንዲ ልዳት ሃሪማ ዝተመልሰት ፈተነ ናይ ኦናና ብርእሱ ክረክባን ከሎ ፊት ንፊት ምስ ራያ ራያስ ወዲቁ እናሃለወን ከሎ እግሩ እውን ክረግፅ ኣይከኣለን ሙሉእ ብሙሉእ እንደገና ገፊሕ ቦታ ንከለዎ ናብቲ ሓደ ሳይድ ኮታስ ክመጥቃዕያ ማሪፁ ክእትዋ ይኽእል ኢልካ ተሓስቦ ከዓ እዚኣ ንራያ ሓያል ድኾነት ሴቭ ክገብር ከድሕን ዕድል ፈጢሩሉ ክትብሎ ትኽእል ብቀዳማይ ደረጃ ንሱ እዩ ስለዚ እቲ ናይ ኣስቶን ቪላ ዋጋ ምኽፋል ብወትኪንስ ዝመፀ ስዕረት ኮይኑ ይስማዓን ብዓይን ናይ ተጋንታ ክጥምቶ ከለኹ ማለት እዩ ኣርሰናል ንከምዚኦም ፍፃሜታት ሰጊራ ኣብ ቀዳማይ እብረ እቲ ምክልኻል ናይ ኣስቶን ቪላ ልዕሊ ትፅቢትና ኮይኑ ፀኒሕና ከም ድበሎ ኣርቴታ ድሕር ፀወታ ብከመይ ክትሰብሮ ትኽእል
ኣብቲ ስራሕና ያሰልጣና ኣብ ዝወደቀሉ ንትሮዛርድ ምስእተዎ ማርቲነሊ ኣብቲ ዝለ ብቕዓትኒ ረክትብሎ ይትኽእልን ኢኻ ትሮዛርድ ክልተደቕ ኣብ ዘይመልእ ግዜ ነቲ መልሲ ኣምፅእዎ ማለት እዩ። ሕጂ ሚኬል ሞሪኖ ናብ ኣርሰናል ንክመፅእ ስምምዓት ተወዲኡ እዩ። ካላፊዮሪ ምፅእ ኢሉ ቦታ ሒዙ ይተበገሰና ኣሎ። ትሮዛርድ ካብ ፈለማ ክስለፍ ከም ዝደሊ ብግብሪ ነዛ ሸቶ መሰመዝገበ ንኣርቴታ ኣርእዎ ኣሎ ማለት እዩ። ኣብቲ ናይ ምድላዊ መደባት ንስራሓሉ ዝነበርና እንታይ ይብለካ ነይረ ኣርቴታ ከመሰልጣኒ ኣብ ሓደ ነፍሲ ወከፍ ቦታ ከክልተ ብሉፃት ተፃወቲ ክእክብ እንከሎ ከመሰልጣን ክፀሮ ይኽእል ዶ? የእሚንዎም ነዞም ከምዚኦም ዓይነት ተፃወቲ ኣብ ነፍሲ ወከፍ ግጥም ክስለፉ ዝደልዩስ እእሚኑ ከይትረበሸ ነቲ ዓወት ክበፅሖ ይኽእል ዶ? ንድሕርታ ኢልካ ኣብዚ ሕጂ ትዛዓበየ ስራሕ ናይ ኣርቴታ ድኸውን ወላ እውን ሽዑ ኢለካ ነረ ብርሙዳ ባህላ እንታይ እዮም ዝብልዎ ላግዠሪ ፕሮብሌም እዮም ዝብልዎ ማለት መጋየፂ ዝኾነ ሽግራት እዩ ዘለዎ እጃ ኣርቴታስ ንቁርሰይስ ባኒ ይህልወኒ ዶ ዝብል ሓሳብ ኣብ ኣእምሩ የብሉን። ባኒ ሰጊሩሲ ፓስተር ይቆርስ ወላ ፓኒኖ ዓይነት ኣብ ምሕሳብ ኣብ ክልቲኦም ከማር ናብ ከምኡ ዓይነት እዩ ዝኸይድ ዘሎ ከመሰልጣን ክትሪኦም ከለካ ማለት እዩ። ናብ ከምዚኦም ዓይነት ላግዠሪ ዝኾኑ ምርጫታት እዩ ከይዲ ዘሎ። ሕጂ ኣብዚ ነቲ ተፃወታይ ኣእሚንካ ብግስ ከይበለ ፕሪምየር ሊግ ከምዚ ዓይነት ኣርእስቲ ክፈጥረልካ ከምዘይብሉ ኣብ ምግባር ስራሕ ወሳኒ ክኸውን እዩ። እጅታይ ድርኤካ እንድሕር ኣብ ሳልሳይ ፀወታ ፔንች ኮይኑ ጀሚሩ ትሮዛርድሲ እንታይ ኣርእስቲ ክመፅእ ክእል ኣብዛ ጋንታ ኣብን ኩለካ ትዕዘቦ ማለት እዩ። ድሕርዛ ሸቶ ናይ ቶማስ ፓርት ሸቶ ከም ተፃዋታይ ካብ ኣትለቲኮ ማድሪድ ተዓዲጉ ካብ ዝመፅእ ተሃሪሙ ዝሓለፍዎን ጥዑይ ኮይኑ ዝተሰለፎምን ዳርጋ ሓምሳ ሓምሳ እዮም ክትብሎምን ትኽእል ኢኻ። ኣብቲ ኣርሰናል እትደልዮ እዋን እትረኽቦ ዓይነት ተፃዋታይ ኣይነበረን። እዚ ከዓ ከቢድ ዋጋ ክፊል እዩ ነዛ ጋንታ እዚኣ። ዓሚ ደክላን ራይስ ምስ መፀ ግን ቶማስ ፓርቲ ዳርጋ ተረሲዑ ክትብሎ ትኽእል ኢካ። ላብቲ ተሃሪሙ ተኣሊቦ ዝነበረ እዋንሲ እሱ ብዘይምህላው ኣርሰናል ትህሰላ ዝበሃል ኣባህላታት ጠፊኡ ነይሩ። ግን ኣብቲ መወዳእታ ምስ መፀ ከዓ ተሓገዙ ኣርእዩ ማለት እዩ። እዚ ናይ ትማሊ ናይ ገለ ተንተንት እንታይ ርኢ ነረ እቲ ኦንላይን ዝኸይ ዝነበረ ርእቶታት ነታ ቁፅሪ ሽዱሽተ ሙሉእ ብሙሉእ ንሱ ሒዝዋ ኣብ ዘሎ ደክላን ራይስ ናብቲ ናይ ሸሞንተ ስራሕ ተሰሪዱ እቲ ዝነበሮ ድሙቕ ብቕዓት ከምቲ ዝድለ ከርእዮ ይኽእል የለን። እጂ ዋጋ ይክፍለሉ እቲ ናይ ቶማስ ፓርተ ምህላዋት ሜዳ ዝብርእቶታት ትርኢኻ። እዚ እውን ንባዕሉ ነብሶ ከብ ተፃዋታይ ኣብቲ ዝመልኮን ኣብቲ ዝደልዮን ከድመቐኒ ይኽእል ዝብሎ ቦታ ክስለፍ እዩ ባህ ዝብሎ እንዳበዝሐ ንድሕር ዳኣ ኸይዱ እቲ ዘይምቕባል እውን ክመፅእ ከምዝኽእል ትሪኦ ሚኬል ሞሪኖ እንድሕር ዳኣ መፅኡ ንባዕሉ እውን ንሪኦ። ሕጂ ንሕና ሕጂ ንዛረብ ዘለናስ ኣብቶም ተሰሊፎም ዘለዉ ገለት ናይ ቦታ ደስ ዘይምባል ክህሉ ይኽእል ኢልካ ተሓስብ። ግን መሪኖ ከዓ ፅቕኢሉ ተቀያር እንዳኾነ ጥራይ ክኸይድ ተሓስቦ ኣይኮነን። ኣብቲ ዝበልካዮ ለውጢ ዚንቼንኮ ቦጡ ክስእን ምዃኑ ርዱእ ተወሲዱ ዘሎ እዩ። ዲምበር ብሉፅ ብቕዓት ኣርኡ ክሳብ ሜዳ ዝነበረ ካላፊዮሪ ምስቲ ኣብዚ ክራማት ካብ ዝተገብሩ ዕድግታት ካብቶም ዝበለፁ ተባሂሉ ዝተገለፆ ኣብ ክልተ ቀዳሞ ፀወታ ከይተሰለፈ ክብገስ እንከሎ ንባዕሉ ቀስ ብቀስ ሕጂ ተበገሰና ኣሎ ትርእስቲ በዚ ዘለዎ ንድሕርዳ ቀፂሉ እንታይ ከምፅኣሉ ይኽእል ናይ ኣርቴታ ኮታ። ኣነ ሕጂ እቲ ናይ ኣርቴታ ዝዓበየ ናይ ዝዓመተ ውድድር ብድሆ ኮይኑ ዝስማዓኒ ንተፃወቱ ኣብ ምእማን እዩ። ወላ ድሕር ፀወታ ኣብ ስካይ ስፖርት ሕቶ ቀሪቡሉ ነፍሶ ከብ ተፃወታይ ነታ ትዋህቦ ግዜ ድልው ክኸውን ኣለዎ። ነዋሕ ዓመተ ውድድር እያ ትፅበየና ዘላ። ብሓንቲ ጋንታ ጥራይ እናተሰለፍና ክንከይዳ ይኮናን ኩሎም ተፃወትና ክንጥቀመሎም ኢና። ግን ኣብታ ንፅውዖም እዋን ከምዚ ትሮዛርድ ዝረኣዮ እቱ ምስ በለ ክብሪ መልሲ ዝሃበና ማለት ሕማም ርእሲ ንክህልወና ነዛ ትመፅእ ዘላ ሰሙን ገይርና በዚ ዝረኣዮ እቱ ኢሉ ብቕዓት ኢልዎ ለዚ ገለ ስጉምቲ ክወስድ ከምዝኽእል እውን ከመሰልጣንሲ ኣተንቢህ ኣሎ። ስለዚ ኣርሰናል ዓሚ ካብ ዘይገበረቶም ነገራት ሓደ ነገር ገይራ ተበጊሳኣላ ከምቲ ገልፀልካ ዝፀናሕኩ ቪላ ታዋጋ ዝኽፍለታ ጋንታ እያ ነይራ። ሕጂ ግን ኣብ ቪላ ፓርክ ተዓዊታ ብጋሳን ብሙሉእ ነጥቢ ነቒላ ምህላዋን ቀሊል ኣይኮነን። ክልቲኡ ከዓ ክሊንሺት እዩ ዘሎ ሸቶ ተመዝገባን ኣብዚ ዳቪድ ራያ ብሉፅ ናይዛ ፀወታ ክኸውን እውን ዝግብኦ እዩ። ካብ ዘድሓና መሰረታዊት እያ ነይራ እቲ ዋንቲ ቪላ ትመሪሕነት ሒዛቶ ነራ እንተትኸውን ናልባት ኣርእስቲ ናይ ፀወታ ዝሕጂ ካልእ ኮይኑ ህሉ ይግብኦ ነይሩ እዩ። ካልእ ቁሩብ ከም ስክርታ ከተምፅኦ ትኽእል ኣብ ኣርሰናል ኩሉ ግዜ ምሳኻውን ደጋጊምና ንዛረበሉ ጋብሪኤል ጀሱስ ዘኽፍላ ዋጋ እዩ። ሕጂ ኣብ ቀዳሚ ፀወታ ምናልባት ከምቲ ቅያር ኮይኑ ጀሚሩ ክኸውን ይኽእል እዩ። ኣብ ካልእ ፀወታ ከዓ
تهاريمو تبهايل تأليبا جي بهافرتز كم قصرت جعته كم نيمود أتا أمس قابشو تطرين لحسب كيا قيد زكا ألا يكونن هافرتز ونابت ما أكل تمريسو زهوة أبر كتوخول زي أبقم متأتيخا كالا أمس قابشو تخلو أرسنال دليا نروات نيبو كياساكا أسيست غيرو عسرت جعته تخطر تالي سقوطات ناي بريمير ليك أبا عسرت شو عطا قرات أقر حاوي سلو زين الصف أبر كتو أبشو تناي ساكا أبوت قلو كم بعل ساكا زمو سلطة تساوتي أبزت تحزلو وان وي زخوني لغير كغات ومي خيلي كارت تحسول لغن يسوس جمر كي بلا عمت وردر بخمز عينت مهارنتا تخيد نحر دا ألو خوينو قروب أرسنال زمن تأتات قعيم فرامس اللي أتازلا حد خط زي واحد الكا حطو ناي زغان تاندي ولا دحرس قوتا بزهبو مجلس أرتيتا زازلات نسكواد خلتي أرو تبل أمناي مودة أتاسومون مسرح السيقاري نازلنا تبل حطو مسكرة بطلو زلو إنا تسقوات اللي حردها كلهم فيت كوينو مكيرهم وخل يزبل مرداء تايزل النايلو نالباتات ناي مودة أتامعالتني هاتا عدقي تتكاي تخوين جن كمزين ريقو زلنا زود أتنا سلسلة زلات معداغ ناي تسقواتي قروب أقدر تشعاتا ريم هلاو أبزي بوزحكا كاتعكا خلي تسعنا حدين شو تازي مزقرد قانتان دازي حدفة عمد كتبيل تخيري خا إن عمي لو ما عمد حادي يكونن سلمن تاي كان عاري خا خي زياد او شو تات نايم مزقاب من تالي تزي تهنس بالمرداء تاكو اللي خيل بفلاي ناي يسو مهرنتي إذا تصوتا تاري تقالي وزغط سلون قالو ريال لن فلت أسلا زي اللي مالتي يا نخن دايزا كل قزي كمز إلا صباح وير معلومة مالتيو كنفلتينا إيلون يرون ميكيل أرتي تادحر تصوتا وزوحات دقفت أرسنال كم زغط بلوت سنحكا كأكر مزغط مقابل كيسو بمهرمتي كم ستعالي مستحبرة وزور شعاتت كعيكسة قاقر اللو زور ريطو تاتكو يسمعون يروميم بجيسوس زلوم أمنات دارقا مولو بملو تأفير اللو مخنياتو زعامت زيا ببلوت منقدي بقسا اللو كاب نايزة حلفو عامتات نلعلي دحان زخونة كومنان رئيستا مالنتن ونينو اللو أفتناي مدلا وقتماتون دحان زخونة من كساس يرد اللون داتا باهلة بوزوح تسفاتنا بيرو اللو مكوليو حجقا أفتو وسان ووان أفتي أرسنال اللو خبل اللازق بووان كتعالي دولو تي أرس لمودي دولو لعلى قدام يا تكعي نساكا زبري بوقوع تتساواتاي دي زد لياقن أفزق زينا أرسنال مخنياتو أفتا ناي بوتا قطر شعات مالبات مارتيني لو نكوا بهاقراو يتقان تابرازيل كم قطر شعات خطساوت نعزوبو الوانا اللو إنكيتيا منالباش مسبوزحات كلبات سمويل لعاليو ناي بحاكي نزا قدام هاي مسمرني أرسنال تمرح بقعاز اللو تتساوات هاي ليكونن كالو حتو خون خيلي هافرتز كم زقلس كايو حادق زي أبزا غربا قزي زووت ستاسيك سرين يري أب كتشحن عسران أربعتن أبزا عامت زلنا يا مالتي بزو مزقوبو مشوتو تات بزو قربو من أب شوتو تات بحافتشا بستساوات فوسي دحري بالمرن سالحان تري تقاقي أبسال ساي درجالي قلي يزو اللو خمان زبر رين يري أفتا بوتا قطر تشعاتسي دحان زقونة بقعاتن دار أي كمتس تسأل حتى تسأوتاي ولاقوا مولو بملو آمين كان تابوتا قطبو تخل تسأوتاي تريك ودا تقال لسا كافي دلا بوتا قن تاناي بوتا ناي بوكاسا كا نال باتا بزني قرمان قدناهم أبزنا إتمالي تسوتا مبل ميت عاوت ناي بريمير ليك كمزقب كي إلو مسا أرسنال عم بل عسران كلتان عامتو نوزو قطر زي سند بملا ورمان واين رونن سيسك فابريغاسن شعبو سال سايزنا أسا عاوت حدا زمن زبات سحنا تسقاطي كخون كمزب قعو كنت أكسوني قبان نايو زبات سقاطي زن دحر تسير وين نوي حوان من دحر تقاليو أرسنال انتها مرات سخلوا أي خلس لازم قدام النت متكاتا وين ما تغياري تسقاطي كتروخ بول زلوا ناي بوكاسا كاريا مخنياتو آدام على لوكمان وين ناي أتلانتا تسقاطي يروبيان لغن قطعاتر بار لفر كسر رتعا لعول قدس تسقاطي هاتري كسر رح زخالن بس أرسنال سموخ اللعال كأني هو ملشن مال السيتي كابسر نابسر بريئتو تاتكفال على بحريا وندي إذا غزل لا تنتخلط أرسنال أقلاتي متما فكرني زلو تسعواتي كما يتقام اللهم أرتيتا إلوسن زهو المرداء تالو نابنت ولا تروزار لون دحرداري إخياس أبطوم كون فولس ناين زلو فولهم وانات زغفل تسعواتي يكونن كتريم كلها أبتمير أبزه اللو وان قوتاس أبركتو دحاني مزقوني كم تسعواتي I think أسرت وعات شوطات Premier League أمس قبل لا زولنا أرسنال سي تي شدوشة تغييراتي أمس قبل حجي إتي نكرر راح نايتت أوتون بغطرين دحر داري إخيار يسوس النحلوان كله صباح حاوي مسمت أنو سخاء
ኣብ ርእሲኦም ሓደ ተመሊኡ ንድሕዳ ፅንሒ ጀሱስ ንዝተወሰነ ኣዋርሕ ስለዝተ ሃርመ ስለዝተ ኣልየ ጥራይ እንተምፂኢኻዮ ብፀገማት ተቐዲምና ክንገልፆ ዝፀናሕና እዩ ዝመፅእ ቸልሲ ንሪኦ ዘለና ምኩማር ናይ ተፃወት መናበይ ክስለፍ እዩ ክሳብ ዝጠፋእካ ድኸውን ማለት እዩ ሓደ ዓመት ጥራይ ድዓደካዮ ተፃወታ ሓደ ዓመት ጥራይ ድገበረ ምስኻ ትማልዎ ፍርድ ገብርካሉ ናብ ምፍናው ኣብ ዓመቱ ክተፋንዎ ክትርኢን ከለካ ክትሸጦ ስለምንታይ ተገዚኡ ዝጠፋእካ ግረ ናብ ኮሚታት ከይ ትቁፅሪ እውን ኩሉ ግዜ ባላንስ ናይቲ ንምሕላው እቶም ኣሰልጠንቲ እቲ ቁፅሪ ጥንቀቕሉ ስለዝኾኑ ምናልባት ምስ ከምኡ ዓይነት ምርጫ ኣርቴታ በዛ ዘላ እንተኸደ ትብል ኢካ ግን እትናይ ሳካ ኣነ ወላዕድም ሕጂ ጠቂሰልካ የ ሳካን ኦዲጋርድን ብፍፁም ኣብኣቦትኦም ክትክኡ ደይክእሉ ክልተ ተፃወቲ ናይ ኣርሰናል እዮም እዚ ኣብዚ ኩሉ ግዜ ጋንታት ዓይነን ዝኾኑ ተፃወቲ ኣለዎን ኢልካ ተኣምን ኢኻ ንሳቶም ክእለዩ ከለዉ ኣብቲ ንሶም ዝርሕቆ ንውሓት ግዜ እንታይ ክሳራ ክሳራታትን ከመያ ውሒደን ክፀንሐን ናብ ዝብል መረዳእታ ኢካ ትመፅእ ከምቲ ሳላሕ ዝሓለፈ ዓመት ንሊቨርፑል ምስ ተኣልያ ቤት ናይ ዋንጫ ኣፍሪቃ ዝነበረ ማህረንቲ ንክሎፕ ዋጋ ክፊል ወደ ይክፈሎ ድሕርዛ ኢልካ ክሳብ ሳላሕ ዝመፅእ ኣብቲ ውድድር ዋንጫ ብዙሕ የርሓቅን ፅንሑ እኳ ዳ ምስ መፅእ እኳ በንፃሩ ኮይኑ ኣብ ገሊእ እዋን ከምኡ ክመስለካ ይኽእል ሞዋንፃር ውፅኢት ሒዝልካ ይመፅእ እዩ ደፈተሽካዮ ጋንታ ንክትፍትሽ እውን የኽእለካ እዩ ይኹን ግን ናይ ሳካ ክብድበለ ኮይኑ ይስማዕና ኣነ ንድሕር ደኣ ተዕሊ ምክንያቱ ኣብ ነፍሲ ወከፍ ፀወታስ ኣብ ሸቶ እግሪ ኣለዎ ሕጂ እዚ መሰረታዊ እዩ ካብቶም ናይ ኣካዳሚ ተፃወቲ ክንገልፆም ዝቀነና ኣርሰናል ኣፋናያቶም ዘላ እውን ቀስ ብቀስ ነቲ ቦትኡ ነቲ ተርኡ ክዋሳእ ዝኽእል ተፃዋታይ ከማዕብል ነይርዎ ድብል መረዳእታ ዘለዎም እውን ኣለው ኣርቴታ ብሓፈሻ ክንሪኦም ከለና ናይ ኢንክትያ ኣይ ቲንክ ዝሽየጥ ኮይኑ ስማዓካ ክንሪኦም ከለናስ ነቲ ናይ ሚኬል ሜሪኖ መስርሕ ንክትውድኦ ናይ ኢንክትያ መሸጣ ክተረጋግፅ ስለዝነበራ እዩ ዝብል ነይሩ ኖቲንግሃም ፎረስት በፂሓቶውን ክበሃል ቀኒ ነቲ 30 ሚልዮን ኣርሰናል ዝሓትቶ ኢንክትያ ከዓ ካብዚ ንዝሓር ኣብ ኣርሰናል መፃ ኣለዎ ዝብል መረዳእታ የብለይን ኣነ ክፃወተን ዝኽእል እንተፀኒሑ ካብ ሓሙሽተ ዶ ዓሰርተ ዶ ዝበዝሓ ይኮናን ንሰን እውን ኣርሰናል ተዓዊታ እንተላ እንተደይኮይኑስ ፀወታ ንክቕይረላ ተባሂሉ ተቐይሩ ዝኣቱ ግዜኡ ናብ ሰዓቱን ዓይነታት ከዓ ኣይኮነን ክትሪኦም ከለካ ማለት እዩ ስለዚ ኣርሰናል ንዕዳጋ ደውረዶቶ ተፃወታ ይኮይኑ ስማዕኒ ደዘን ተሪፍን ዘለዋ መዓልትታት ከዓ ካብቶም ንኣርሰናል ዝፋንውዋ ተፃወቲ እዮም ትብሎ ትኽእል ዝያዳ ናይ ፀወታ ግዜ ክረኽቡ ዘለዎም በቲ ዕድሚኦም ትሪኦም ከለካ ስሚዝረው ርኢናያ ትማል ኖ ኣብ ቀዳማይ ፀወቱ ኣብ ክራቨን ኮቴጅ ኣብ ካልኣይ ናይ ፕሪምየር ሊግ ፀወቱ ድማ ንፉልሃም ሸቶ መዝጊቡ ኣብቲ ወሳነ ዓወት ኣብ ልዕሊ ሌስተር ዘመዝግበቶ ሕጂ ትብቃዓት ከም ዘለዎም ታለንቲ ከም ዘለዎም ትፈልጥ ኢካ ጥራይ ወፂኦም ንኽርእዎት ግዜ እኩል ክውሃቦም ኣለዎ ነዚ ከዓ ኣርሰናል ክተውሕሰሎም ዘይትኽእል ተፃወቲ ከም ዘለዉ ኦሬዲ ተዓዚብናዮም ኢና ካብ ዝሓለፈ ዓመታት ሒዝና ኔልሰን ሓደ ካብኣቶም እዩ ቬራ ክጠቕሶ ትኽእል ኢካ ወይዳ ማህረምቲ ንሱ እውን የለና ኣብዚ ምጅማር እምበር እጂ ኣርቴታ በዛ ዘላ እንተኸደ እውን ሳብ ወርሒ ጥሪ ኣትሊስት ብውሕዱ ሽዑ ኣርሰናል ርያ ነቲ ዓመተ ውድድር ከወዳኣ ድኽእል እቲ ቀዳማይ መስመራ ከም ናይ ዓመሸወታት ክመዝግብ ከምዘይክእል ምስተዓዘበት ኣጥቃዓይ ምምፃእ ይሕሻ ዝብል ሓሳብ እውን ክትቅበሎ ትኽእል ኮይኑ ይስማዓኒ ንሕጂ ግን በዚ ተበጊሳቶ ዘላ ክንሪኦም ከሉና እቲ ቀዳማይ መስመር ካብ ድሕሪት ብዝመፅእ ሸወታት ድዩ ወይ ከምዚ ናይ ትሮዛርድ ወይ ኣርትፎልስናይን ትስእን ዓወታት ንምምፅኡስ ሸወታት ዝስሕዋ ጋንታ ኮይና ይስማዓካ ክንሪኦም ከለካ ኣብ ዓመት 2023-24 ኣርሰናል ሓሙሽተ ናይ ፕሪምየር ሊግ ስዕረት ከተመዝግብን ከላ ነቲ 400ዊት ዘሰከመታ ጋንታ ኣስቶን ቪላ ምንባራ ይርስዓን ስለዚ ነዛ ጋንታ ምርታዕ ኣብዚ ጌና ዝብገስ ዘሎ ሓያል ቅልስ ንዋንጫ ኣዝዩ መሰረታዊ ክኸውን እዩ ብዛዕባ ምክልኻል ኣርሰናል ክንዛርብ ኣብ ክልተ ፀወታ ሸቶ ኣይዝረቆን ጠቂስካ እውን ፀኒሕካ ጋብርኤል ማጋልሃሽ ግን ርቡሽ ምንቅስቃስ ዘርኣየሉ ህሞታት ድማ ነይሩ ኣብ ቀዳማይ ክፋል እውን ኣልዒልካ ነርካ ካላፊዮሪ ይኹን ቲምበር ንቦትኡ ክምንጥሉ ዝኽእል ተፃወቲ ምዃኖም ብዝንጋዕ ኣይኮነን ስለዚ ምምሕያት ዘድልዮ ተፃወታይ ኮይኑ ተበጊስሉ ክትብል ዘድፍረካ ድዩ ናይ ትማል ብቕዓት ወይ ድማ ቦትኡ ንክምንጠልሲ ኣብ ሓደጋ ከም ዘሎ ዘርእየካ ድዩ ካልእ ናይ ዊልያም ሳሊባ ሕጂ እውን ከነድንቕ ዝግበአና ኮይኑ ይስማዓኒ ምክንያቱ ዝነበሩ ብቕዓት ልክዕዩ ፀለውቲ ዝኾና ምድሓን ስለዝፈፀመ ራያ ዳኣ እምበር ምናልባት ማን ኦፍ ዘማች ክበሃል ዘኽእሎ ክስመይ ዘኽእሎ ብቕዓቱ ደንፀባረቆ ኮይኑ ይስማዓኒ ብፍላይ ካብታ ናይ ራምሲ ካብ ድሕሪ ተበጊሱ ሸርተት ዝመለሳ ኩዕሶ ናይዚ ፈረንሳዊ ተኸላኸላይ ቁመና ኣብዚ ግጥም እዚ ከምኡ ናብዚ ዓወት ከመይ ርክከብ እዋ ብናይ ሳሊባ ክጅምር እተኮይነ ካብ ዝሓለፈ ዓመታት ሒዙ ካብቶም ኣብዚ እዋን እዚስ ዝበለፁ
ማእከል ተኸላኸልቲ ኢልካ ክፅውዖም ትደፍር እዩ ምናልባት ኣብተን ካልኦት ጋንታት ዘለዉ ማእከል ተኸላኸልቲ ብዓወት ስለ ዘሰነይዎ ብዓበይቲ ዓወታት ስለ ዘሰነይዎ ልዕሊኡ ክፅውዑ ይኽእሉ ይኾኑ ዝሓለፈ ዓመት ካብቶም ዝበለፁ ንሱ እዩ ነይሩ ግን እቲ ዓወታት እንዲ ኩሉ ግዜ ነቲ ደረጃካ ዝሰርዖ ኣብቲ ናይ ባሎንዶር እትቐውም ጋንታ በሎ ኣብቲ ናይ ፊፋ እትቐውም ጋንታ ክትኣቱ እንትኾንካ ጋንታ ብዓወት ክትህሉ ስለ ዘለዎ ኣብ ከምኦም ከይኣትዎ እንተተነጥረ ክርዳእና ይኽእል ይኸውን ምክንያቱ ኣርሰናል ብዘይ ዋንጫ ስለ ዝወዳእቱ ንዓሚ ኣብ ፕሪምየር ሊግ እንድሕር ዳ መፂኢካ ግን ቀዳማ እዩ ኣብዛ ግዜ እዚኣ ንእስዋይ ኣብታ ናይ ዝሓለፈ 2-3 ዓመት ናይ ፒኤፍኤ ጋንታ ካኣቱ ርኢናያ ዘለና ማለት እዩ ብሉፅ ተኸላኸላይ ተፀውዑ ካብታ ቤስቲ 11 ዝተሰርሐት ኣብ ፀወታ እዚ ወሰንቲ ዝኾነ ኣብ ኩዓሳሱ ዝበትከን ነይረን እየን ብፍላይ ጎገን ኣስቶን ቪላ ከይተመዝገነ ክሓልፍ ደይግብኦ ሮጀርስ ንተፃወቲ ኣርሰናል ከም ሕሱም ኣብ ማእከል ሜዳ መናኒህዎም እዩ ብሰንጢቕዎም እዩ ኩዓሳሱ ዝኣክል ክርኤት ገይሩ እዩ ሰሪሒ እዩ ወትኪንስ ኣይሓገዞን እታ ውድእቲ ዝሃቦ ኩዕሶ ካልእ ኩሉ ዘምፅኦ ዝነበረ ኩዓሳሱ እውን ከምዚ ክትገልፆ ፅናሕካ ሳሊባ ተረዲእዎን ፀኒሑ ዝቆርፆ ዝነበረ ተደይ ኮይኑ ካብቶም ዝበለፁ ተፃወቲ ናይ ዝግጥሙን ትስፉ ኣጥቃዓይ ካሚድስ ብሮ ዝመፀ እዩ ንሙሳ ድያቢ ክትሸጡ ኮላ ስለምንታይ ዝብል ሕቶ ተላዒሉ ነይሩ ክኸውን ይኽእል ግን ኤምረ ነዚ ኣሚኑ ዝገበሮ ምዃኑ ኣርእን ናብዚ ዝሓለፈ ክልተ ፀወታት በዛ ዓመተ ውድድር ከዓ ካብቶም ዝያዳ ክረኣዩ ንክእሉ መንስያት ተፃወቲ ምዃኑ ዘርኣየ እዩ ናይ መገልሃስ ኣይ ቲንክ ኣነ ከምዚታት ዓይነት ባህርያት ኣብ ውሽጢ ፀወታ ብዙሕ ግዜ የርኢ እዩ ትሪኦም ከለካ ሲ ከምዚ ዘገርመካ ኣይኮነን ዋላ ዝሓለፈ ዓመት እውን ኣርሰናል እቲ ብክሊንሺት ፀቢቃ ብገፊሕ ፍልሊ ቀዳመይ እተኮይና ትወፅእን ከላ ጌጋታት እናተፈፀመ ብፍላይ ከዓ ብመጋልሃስ ኣብ ብዙሕ እዋናት ከዓ ደይቅፅዕ ኣሎ ከይተቐፅዒ ስለዝሓልፎም ኮምፕሊት ተኸላኸላይ ኣምሲልዎ ተወዲኡ ክኸውን ይኽእል እዩ ግን ዓሚ ብዙሓት ፀወታት ምልስ ኢልና ክንዝክረን ንኽእል ኢና ብፍሉይ ዝፍፅመን ዝነበረ ጌጋታት ሕጂ ብፀወታ እዚ ከምቲ ዝጠቕስናዮ ወትኪንስ ኣመዝጊብዋ ነይሩ እንተዝኮውን ታሸቶ ሕሰቦ ሕጂ እቲ ናይቲ ጌጋ ማግኒቲድ ክሳብ ክንምንታይ ኣንቀጥቃጥም ኮነ ንኣርሰናል ክሳብ ነጥቢ ክልክማ ዝኽእል ምኸዶ ሞ ከምዚ ክትገልፆ ፅናሕካ ሽዑኡ ኣርቴታ ዕምቆት ናይ ጋንታ ስለ ዘለዎ ሲ ኣብ ዝቕፅል ግጥማት ክልውጦ ድዩ ቦቱ ከመንጥሎ ድዩ ናብ ዝብላ ርእስታት ክትመፅእ ትኽእል እንትኸውን ግን ብሓፈሻ ክትሪኦም ከለካ ምስ ሳሊባ ዘለዎ ምንባብ ከዓ ኣብ ከምዚ ዓይነት ፀወታ ወላ ነቲ ጌጋ ኣሪማ ኣርሰናል ሸቱ ከይተመዝግባ ክትወፅእ ዘኽእል ክሳብ ዝሃለዎ ከዓ ብቀሊል ትትንክፎ ስምረት ከዓ ኮይኑ ይስምዓንን ኣነ ብዚ ሕጂ ግዜ ስዋይ ሕጂ ንካላፊዮሪ ምስቲ ገዚፍ ስም ተዋሂቦ መፅኢ ዘሎስ ህግስ ኢሉ ከሰልፎ ይከኣለን ሕጂ ኣብ ዩናይትድ ንደሊ ከምኡ ገይሩ ስለዘየሰለፎ ተንሃግ መጋየፂ የብሉን ኢልና ብቁልጡፍ ነቲ ምክልኻል ንምዕራይስ ነቶም ዘምፅኦም ተፃወት ዝጥቀመሎም እዩ ዘለዎ ኢልና ንማዝራዊ ስለምንታይ ሕጂ ምፅእ ምስ በለ ሓንቲ መዓልቲ ልምምድ ምስ ገበረ ጥራይ ኣሰሊፍዎ ተይልካስ እቲ ፀጋም ምክልኻል ሰብ የብሉን የሎም እቶም ክልተ ናይ ታጋንታ ነቲ ቦታ ተባሂሎም ዝተታሕዙ ሻውን ማላስያን የለውን ኦልሞስት ዓመት ወሎ የለውን ስለዚ የለዉ ሕጂ ምፅእ ኢሉ ምር ይግበር ኣይግበር ብዘየገድስ በታ ዘለዋ ከኣቱ ይግደድ ነይሩ ማት ደሊ ክትቃልክዕ ከምኡ ዓይነት ኣበርክቶ ዘይሃቦ ተባሂሉ ኣርእስቲ ኮይኑ ከምዘሎ ተዛሪብና ኣብ ኣርሰናል ግን ናብ ከምኡ ዓይነት ሃተምተም ወይ ጉያጉያ ናይ ምቕያር ንሓደ ተፅዋታይ ብሓንቲ ጌጋ ፈፂሙ ኢልካ ዘኽይድ የብሉን ኣርቴታ ግን ከዓ ኣብ ቀፃሊ መጋልሃስ እውን ናይ ዓመ ኣርሰናል ኣይኮነትን ሕጂ ዘላ እንታይ ንምባል እዩ ነፍሰከፍ ተፅዋታይ ኮታስ ኣብዛ ጋንታ ብቕዓት ንእሽተይ ኣብ ድል እንድሕር ደኣ ኣቢሉ ተራእዩ ሲ ቦትኡ ንክስእና ሳብ ቀረባ እዩ ሕጂ ማርቲነሊ ርአዮ ኣብዛ ፀወታ ዝነበረቶ ብቕዓት ትሮዛርድ እቲው ኢሉ ነታናቱ ንእሽተይ ድኻም መዝሚዙ ተጠቂምላ ኣሎ ኣብ ቀፃሊ ሕጂ ንትሮዛርድ ተተዋሂባታ ቦታ ከምዚ ዩ ከጋጥም ማለት እዩ ኣርሰናል ልክዕ ከምቲ ኣብ ሴት ንሪኦ ነበርና ሕጂ መምህሩ እንዲ ጓርዴላ ንኣርቴታ እተን ጓርዴላ ንዓወት ዝወዝድኦ ኣብ ሓንቲ ጋንታ ዝሰርሐን ዘበለ ዓንድታት ንኩለን ክሰርሐን ኣለዎ ኣብ ዝተናውሑ ሕጂ ኣርሰናል በቲ ክትገብረሉ ፅንሕቲ ወፃኢታት ናብ ከምኡ ዓይነት ደረጃ ይመፅእ ስለ ዘሎ ኣማራፂታት ገፊሕዎ ስለ ዘሎ ከመሰልጣኒ ኣብ ኣጠቃቅሙኡ ከመይ ይውሕልል እንተደይ ኮይኑ ትሕቶ ከምዚ ዓይነት ጌጋታት ድፍፅሙ ተፃወቲ ክዕርፎም
ምእላዮም ጥራዮም ደይኮነ ሲ ዕሪፍካስ ኣብ ቀፃሊ ምምላሶም ዝኣመሰሉ ሲስተማት ክጥቀመሉ ከምዝኽእል ይረኣየካ እየ ካብዚ ክተልዕሎ ዝፀናሕካ ነጥብታት ናይ ብሓቂ ብፍላይታ ናይ ሞርጋን ሮጀርስ ዘለዓልካያ ኣነውን ሰምዐሉ እየ ብሉፅ ወሰኪ እዩ ንኣስቶን ቪላ ምክንያቱ ነቲ መስመራት ናይ ኣርሰናል ወይ ድማ ነቲ ላይንስ ናይ ኣርሰናል ኣብ ምጥሓስ ኣብ ምስባር ዕድላት ኣብ ምፍጣር እቲ ዝያደ ሓደገኛ ዝነበረ ተፃወታይ ብወገን ኣስቶን ቪላ ንሱ ምንባሩ ዝከሓደ ኣይኮነን ኣብ መፃኢ እቲ ናቱ ወሰኽ ንኣስቶን ቪላ ዝህባ ድርዕ ድማ ቀሊል ከምዘይኮነ ይረኣየካ ንገዛ ርእሱ ኦናና ውን ኣብቲ ማእኸል ነቲ ዝካየድ ኣካላዊ ቅልሳት ብዓወት ንክትዋፃእ ዓብ ሓገዝ ከም ዝገብረላ ምስተዓዘብና ኮይኑ ይስማዓኒ ኣብ ቀዳሚ ይፀውቱ ሸቶ መዝጊቢ ተበጊሱ ትማሊ ዝነበሮ ምንቅስቃስ እውን ቀሊል ኣይነበረን ግን ቪላ ድሕሪ ዓመት 2019 2020 መጀመርያ ግዜ ኣብ ሜዳኣ ናይ ሊግ ስዕረት ተቐምስ ኣላ ኣብ ትሕቲ መሪሕነት ኡናይ ኤምሪ ድማ ንመጀመርያ ግዜ ኣብ ሰለስተ ስቴድዮም ቪላ ፓርክ ዝእንገዶም ግጥማት ርእሳ ቕኒ ኣይወፀትን ኣብ ምዛም ዝሓለፈ ወቅቲ ናይ መወዳእታ 2 ፆታ እውን ማዕረክ ንብዛዘመት ዝርሳዕ ኣይኮነን ቻምፒዮንስ ሊግ ዘለዎ ዓመተ ውድድር ከተሕልፍ እያ ወሲኻቶም ዘላ ተፃወቲ ንፃዕቕ ዝፅብያ ዘሎ ውድድራት ወይ መረባት ፆታ ከሳግርዋ ዝኽእል ድዮም ምስቲ ዝሓለፈ ወቅቲ ንኒውካስል ዘጋጠማ ብዶ ብምንፃር ማለት እዩ ከባድ ዓመት እያ ንኣስቶን ቪላ ብዘይ ቀልዓለም ከባድ ዓመት እያ ምክንያቱ ቻምፒዮንስ ሊግ ኣብ ቀፃለቲ ዝፅወቶ ፎርማት ናብ ተዓዘብትና ክነቅርቦ ኢና ወሰኽ ናይ ፀወታ ኣለዎ 6-6 ዝነበረ 6-8 ፀወታ ኢና ሓንቲ ጋንታ ሳብ ካብቲ ምድብ ትወፅእ ሕጂ ቀሊል ኣይኮነን እዚ ኣብ ነብሰክፍ ሰለስተ መዓልትታት እናተፃወትካ ክትከይድ ዘገድደቅካ እዩ ንዕኡ እቲ ናይ ቻምፒዮንስ ሊግ ትውድእን ከለካ እቲ ናይ ቦክሲን ፀወታት ክኣትወካ እዩ ጅምስ ከምዚታት ኣገናዚብካ ብዘየገድስ ቪላ በዛ ክራማት ጌራቶ ዘላ ዕድጊ ንዝበዝሑ ተፃወታ ከዓ እቲ ናይ ቻምፒዮንስ ሊግ ፀወታት ሓድሽ ስለዝኮነ ከባድ ዓመት እያ ዋላ ጓርዴላ ውን ድሕር ዳር ርኢካዮ ታበዳሂት ጋንታ ክትከውን ኢሉ ገሚትዋ ዘሎ ንኒውካስል እያ እንታይ ድብል ንሱ ኣብ ዋላ ሓንቲ ናይ ኤሮጳ ውድድር የላን ጉልበት ደለዋ ጋንታ እያ ፀዓት ዘለዎም ተፃወት ኣለውዋ ኣብ ዝተናወሐ ንሕና በቲ ኤሮጳ ውድድራት ክንምህምንን ከለና ቀስ ብቀስ ናብቲ ሪዝም ኣትያ ገለ ፍሉይ ነገር ክትገብር ትኽእል ጋንታ ኮይና ትስማዕኒ ኢሉ እዩ ገሊፅካ ንኒውካስል ሕጂ ትጌራቶ ዘላ ወሰኪ ናይ ተፃወቲ እኹል ድዩ ኣይእኹሉን ምናልባት ክንካትዓሉ ንኽእል ንኸውን ኢና ብሓፈሻ ግን ክትሪኦም ከለካ ኤድሃው ከምዚ ዓይነት ፀጋታት ኣለዎ ልክዕ እቲ ዓሚ ንኒውካስል ዝመናናሀ ማለት እዩ ክሳብ መስበርቲ ናይ 11 ተፃወቲ ገለ ጋጢሞዋ ነርቲ ናይ ምድብ ፀወታት ከምትዝክሮ ፅቡቅ ተበጊሳ መሪሓቶ ነቲ ናይ ሞት ምድብ ገለሲ ድሓር ግን መስበርቲ ናይ ተፃወቲ ናይ ሳንድሮ ቶናሊ መቕፃዕቲ ሕጂ ቶናሊ ወሬድ መቕፃዕቲ ወዲኡ ተነጊሩ ኣሎ ነፃ እዩ ካብዛ ትመፅእ ዘላ ፀወታ ማለት እዩ ጅዝ እውን ንባዕሉ ሓያል ወሰኪ እቲ ማእከል ሜዳ ካብ ኤስ ሚላን 55 ሚሊዮን ሂባ ምስ ዓደገቶ ዝሓለፈ ዓመት ሲ ከም ቀዳሞት 10 ፀወታ ገለ ተሰሊፉ እዩ ብኣገይሩ በቲ ናይ ቤቲን ስካንዳል ተቐፂዑ ተኣልዩ ፀኒሑ ሕጂ ኣስቶን ቪላ እቶም ዓዲጋቶም ዘላ ተፃወቲ ኣብዚ ምብጋስ ናይ ፀወታት ሓንዲ ኮነ ቁመና ሒዞም ምህላዎም የርእካ ናይ ኦናና ገሊፅካዮ ኢኻ ናይ ሮጀርስ ዝተፈለየ ነገር እዩ ቁርብቲ ናይ ማቲው ካሽ ማህረምቲ ተቀይሩ ምውፅቅ ምዕረፍቲ እውን ሃስያ ነይርዎ ብፀወታ ዝብልክዕ ባርክለይ እውን ዓሚ ኣብ ሉቶን ዝረኣዮ ብቕዓትን ኣብ ሑቕፋ ምህላውን ኣብ ቀፃሊ ቀስ ብቀስ ናብቲ ማእከል እናኣተወ ክህቦ ዝኽእል ብቕዓት ቀሊል ከምዘይኮነ ትግንዘቦ እዩ ንካልኣይ ግዜ ብዛጋንታ መፅኡ ይፃወት ዘሎ ናይ ኢያን ማቲሰን እውን ንባዕሉ ምስ ዶርትሙንድ ክሳብ መዛዘም ግጥም ቻምፒዮንስ ሊግ ተመክሮ ዝረክበ ተፃወታ እዩ ዝሓለፈ ዓመት ናይ ዱራን ንዎትኪንስ እናብሬየድ እዩ እናተወዳደር ብቲ ቀዳሚ መስመር ክህቦ ዝኽእል ሕጂ ትወሰኪ ኣሎ ድሓኒ ቀሊል ኣይኮነን ይኹን ግን ከምቲ ዝገለፅኩልካ ቻምፒዮንስ ሊግ እንታይ ዓይነት ተፃወቲ ሒዝካ ኣለካ ኣይኮነ እቲ ቀዳማይ ነገር ተቀዳማይ ነገር ተመክሮ እዩ ኣርሰናል ዓም እኮ ካብ ባየር ሙኒክ ፀቢቃ ብብቕዓት ንቅድሚት ወፅያ ዝነበረት ጋንታ እናሃለወት ኮያ ምስታ ጀርመናዊት ክለብ ተራኺባ ሽዑ እንታይ ይበሃል ነይሮ ቅድሚ ፀወታ ንድሕር ዳ ኢልካስ እቲኣ ብብቕዓታ እቲኣ ብተመክሮኣ እዩ ተባሂሉ መወዳእቱ ተመክሮ ፀብለል ኢሉ ወፅ እዩ ኣብ ብቕዓት ኣብ ዘይነበሮት ለያ ሙኒካ ትሪፋታ ንኣርሰናል ስለዚ ኣስቶን ቪላ እውን እዚ ዓይነት ሕፅረት ከጋጥማ ምዝኽእል ኣብ ግምት ብምእታው ንኡናይ ኤምረህ
ክብድ በለት ዓመት ውድድር ያጽብዩ ዘሎ ጥቡ ኣመወዳታ ናብ ገፊዕ ዓወቶቶናብ ክንሰግር ብሰንኪ ዘይቅቡል ባህርያት ኣብ ቀዳማይ ፀወቱ ዝተቐፅዐ ዩቨስ ቢሶማ ተኸላኸላይ ክርስቲያን ሮሜሮን ሓሓንቲ ሶን ዮንግሚን ድማ ክልተ ብዘመዝገቡላ ኣርባዕተ ባዶን የቨርተን ምርታዕ ኣይፍለጥ ቢሶማን ፓፓ ማታሳርን ዝሓለፈ ወቅቲ ብሉፅ ውህደት ፈጢሮም ነይሮም ኣብ ምክፋል ቶቶናም ነዚ ብቕዓት ምብርባር ካብ ቀንዲ ዕዮ ገዛ ኣንጅ ፖስት ኮግል ክኸውን ድዩ ዝግበ ዝሓሸ ቶቶናም ንክንርኢ ካልእ ሓላውልዳት ኤቨርተን ጆርዳን ፒክፎርድ ኣብ ካልእ ሸቶ ዝፈፀሞ ዓሻ ጌጋ ዋጋ ክኸፍል ተዓዚምና ካብ ቀዳማይ ሓላውልዳት ሃገራዊት ጋንታ እንግሊዝ ከምዚ ምዕዛብ ንናይ እዛ ሃገራዊት ጋንታ መፃ እዩ ኣብ ትሕቲ ሓዱሽ ኣሰልጣን ማለት ኣብ ሓደጋ ዘውድቆ ድዩ ዶሚኒክ ሶላንከ ብፎኪስ ማሃረምቲ ካብ ፀወታ ምእላዩ ይፍለጥ ሶን ንቦቱ ተኪኡ ክልተ ሸቶታት ምምዝጋቡ ሕጂ እውን ቀዳምነት ክወሃቡ ዝግብኦ ኣብ ቦታ ቁፅር ሸዓተ ምዃኑ ዝነግር ድዩ እዚ ሶላንከ ናብ ህርመት ናይ እዛ ጋንታ ክሳብ ዝኣቱ ማለት እዩ ቶቶንሃም ከምቲ ጓርድዮላ ንኒውካስል ገሊፅዋ ክንብሎ ዝፅናሕና ብናይ ብዙሓት ተንተንቲ ኣብ ክልተ ዝተመቃቀለ ርእቶ ክዋህባት ሰምዓ ጋንታ እያ በቲ ቶፎር ክወድእ ዝኽእል ቁመን ኣለዋ ብዓብዩ ኣንጅ ፖስት ኮግሉ ዝሓለፈ ዓመት ኣብ ቀዳማይ ዓመቱ ኣብ ፕሪምየር ሊግ ብዙሕ ተማሂሩ ወፅእ ኣሎ ንዓኣቶም ኣሪሙ ክመፅ እዩ ዝብል ትፅቢት ዝገብርሉ ብቐሊል ቶፎር ክትውድእ ትኽእል ጋንታ ይግምትዋ እቲ ሓደ ከዓ ቲዝገበረቶ ወሰኽ ከምዚ ንዓወት ዘብቅዕ ማለት ሲቲ ድሕሪ 2008 ዋንጫ ምውሳድ ዝበሃል ኣምር ኣሎ ንዲብዛ ጋንታ ክሳብ ሕጂ ንዝመፀ ስልጣን ዝቕስሎ ትዕበት ንኣስ ሓንቲ ዋንጫ ሒዛ ንዕኡ ኣልያ ቶፎር ምውዳእ እቲ ዕውድ ዝበሃል ዓመተ ውድድር ንምሕላፍ ከዓ ከብቅዕዋ ዝኽእሉ ከእምኑ ከዓ ዝኽእሉ ተፃወቲ ወይ ሓደሽቲ ዕድጊ ኣብ ምግባር ከምቲ ዝድለው ናይ ፈፀመትን ዝብል መርዳእት ኣሎ እቲ ናይ ሶላንክ ንሪኦ ኢና ማለት እዩ ቀፃሊ ዝሓለፈ ዓመት ኣብ በርማውዝ ዝተወለዶ ወይ ሓድሽ ብቕዓት ሒዙ ዝቐረቦ ብትሕቲ ኣንዶኒ ኢራውላ ከም ዘለዎ እንተደጊሞ ኣብ ቶተንሃም ንዕኡ ነታ ጋንታን ንቅድሚት ክወስድ ዝኽእል ምዃኑ ዘረዳእካ እዩ ቢሶማ ከምቲ ዝገለፅካዮ ኣነ ናይ ገለ ተፃወቱ ብጣዕሚ እዩ ዝገርመኒ ማለት ኣብ ከምዚ ዓይነት ደረጃ ፕሮፌሽናል በፂሖም ክትሪኦም ከለካ ፍሉያ ሰባት ኮይኖም እዮም ስምዑና ከምኡ ኢካ ከዓ ክትሓስብ ትኽእል ምክንያቱ ካብ 8 ቢልዮን ህዝቢ ዓለም ሲ ኣብቲ ፕሮፌሽናል ደረጃ ኩዕሶ እግሪ በፂሑ ኣብ ከምዚኦን ዓይነት ዓበይቲ ጋንታት ናይ ምፅዋት ሜንታሊቲ ዳሃንፅ ሰብሲ ብቀሊል ዝርከብ ኣይኮነን ዛስዋ እዮም ሚልዮን ምስ ዝኽፈሉ ንዓመት ቀሊል ታለንት ይኮነን ማለት ተደላይ ታለንት እዩ ብዙሕ ግዜ ኩዕሶ እግሪ ብደረጃ ዓለም ሓደ እቲ ክፍሊቱ ካብ ግዜ ናብ ግዜ ጠገለ ደይብሉና ኮነ ክከይድ ንሪኦ ኣለና ኣብ ከምዚ ደረጃ በፂሑ ኣብ ለይታዊ ትልሂት ደይ ፍቀድ ነገር እናገበረስ ባዕሉ ስኢሉ ንነብሱ ተተሳኢሉ ኮ ተስኢሎሞ ፓፓራዚታት ኮ መራፂ የብሉን ኣቃሊዖሞ ኢልካስ ንዓኣቶም ኢካ ትወቅስ እንታይ ኣለዎም ኣብ ነፃነቱ ዝኣትውዎ ኩሉ ሰብሲ ኣብታ ናይ ምዝነጋዕ ግዜኡስ ሕሪ ኢሉ ድላይ ክገብር ይደሊ ኢልካ ትርዳእ ኣሎም ኢኻ ብፓፓራዚታት ዝቃልዕዎሲ ንዖም ኢካ ትልንግፅ ኣሎም እዚ ኮ ባዕሉ እኳ ይስኢሉ ስናፕቻት ኣውሪድዎ ባዕሉ ኩሉ ነገር ንነብሱ ሲ ኩርማጅ ገይሩ ጀሊጥዋ እጂ ካብ ቀዳመይ ፀወታ ተቐፂዑ ብዝኾነ ምፅ ኢሉ ከዓ ኣብቲ ካሊእ ፀወታ ሸቱ ክመዝግብ ምክኣሉ ኣገዳስነቱ ኣብቲ ማእከል ሜዳ ናይ ቶተንሃም ይረኣየካ እዛ ስዋያ ንሆበርክ ሸይጣቶ ናይ ቤንታን ኩርማህረም ትጋጥሙ ሎ ብዛ ጋንታ ለዚ ንሱን ሳርን ሕጂ እውን ከምዝሓለፈ ዓመት ወሰን ተፃወቲ ኮይኖም ከም ድጓዓዙ ይረኣየካ ውላካ ንኦደበርት ቅድሚ ሳር ዕድል እንተሃቦ ፖስቶ ኮብሉ ኣብ ፀወታ ኣብቲ ሸቶታት ተመፂኢካ እታ ካልእቲ ሸቶ ያ ንፀወታ ወዲኣቶ ንሞራል ናይ ኤቨርተን ካ ሓምሽ ሻቶ ሪፖርት ካብ እግሩ ዝነበረት ኩዕሶ ሶን መፅኡ ወሲዱ ክሳብ ዘመዝግበሉ ወላ ሓንቲ ሪኣክሽን ኣይነበሮን ከምቲ ዝገለፅካዮ ቀዳማይ ሓላውልዳት ናይ ሃገራዊት ጋንታ እንግሊዝ እዩ ሕጂ እውን ቅጥር ነፋይን ሃገራዊ ጋንታት ከይድ እውን ኣብ እንግሊዝ ቀዳማዊ ተሰላፊ ከምዝኸውን ይፈልጥ እዩ ዘየገድስ ከምዚ ዓይነት ጌጋታት ይፈፅም ስለምንታይ እንተኢልካ ሲ ከም ከውድቅዎ ኢልካ ተሓስቦም ሓለው ትልዳት ኣብ ኣርሰናል ሶሙን መፀ ኣብ ቤንች ኮፍ ዝብል ራምዝዳል ወይ ኣብተን ናእሽቱ ክለባት ዝፃወቱ ናብ ዓበይቲ ክወቅዑ ዘይክእሉ ብተን ዓበይቲ ዝበሃላት ክለባት ኣብ እንግሊዝ ዘለዋ ኩለ እንተርኢካየን ወፃእተኛታት ሓለው ትልዳት እየን ዝጥቀማ ስለዚ እንግሊዝ ካብቲ
ኣብ ዓበይቲ መድረኻት ተጨባጥ ዓወት ሒዛ ከይትወፅእ ዝገብራ ዘሎ ድሕሪ 2002 ናይ ሲመን ምፍናው ካብቲ ሃገራዊት ጋንታ ብቑዕ ዝበሃል ማለሲ ቀዳማይ ደረጃ ሓላ ውልዳት ክትሓቁፍ ኣይከኣለትን ዘላ ሳብ ሕጂ ኤቨርተን ኣብ ወርሒ ንሓሰ ተቐዳመይቲ ናይ ፕሪምየር ሊግ ወርሒ ካብ ደይቲ ዕወት ሳልሳይ ዓመት ሓሊፍዋ ኣሎ ሕጂ እንታይ ዘርእካ እዛ ጋንታ መሲልካ ኩሉ ግዜ ኣብ ቀዳሞት ኣዋርሒ ዘሎ ፕሪምየር ሊግ ብኣዝዩ ድኹም ብቕዓት ትብገስ እሞ ሽዑኡ ንኸይትምለስ ኣብ ከቢድ ስራሕ ተኣቱ እዚ ናሃር ፀኒሕና ዝሓለፈ ሰለስተ ዓመት ካብ ኤቨርተን ሎም ዓመት እውን ምስ ይፅበያ ዘሎ ምክንያቱ ኣብ ክልተ ቀዳሞት ፀወታ ሸውዓተ ዕዳሸቶ ተሰኪማ ኣላ ሜዳ ኣብ ብራይተን ሰለስተ ብባዶ ተሳዒራ ሕጂ ኤቨርተን ሕጂ ኣብ ቶተንሃም ኣርባዕተ ብባዶ ተሳዒራ ተበጊሳ ኣላ መበል ዕስራ ተርታ ሒዛ ተበጊሳ ኣላ ስለዚ ሶንዳሽ በቃቲ ፃዕሩ ንኤቨርተን ሒዝካ ሓደ ፍረ ዘለዎ ብቕዓት ወይ ብልፅቲ ዓመት ውድድር ምሕላፍ ዘይኮነ ከመይ ጌርካ ንኤቨርተን ዓመት መፀ ትገላግላ ኣብ ፕሪምየር ሊግ ክተፅናሓት ትቃለስ እዩ በቃቲ ተቐቢልዎ ዘሎ ስራሕ ሱኢና ንርኢ ዘለና ኣበጋግሳ ናይ ዛጋንታ ፈፂምካ ድኹም ካብ ትፅቢትና ንላዕሊ እውን ስቲ ዝደኸመ ኮይኑ ተበጊስ ኣሎ ሮሜሮ መገዲ ሴፒስ ዘመዝገባ ቀላል ሸቶ ኣይኮነትን ናይ ሶን ከምቲ ዝጠቀስካዮ ሶላን ክብ ዘይነበሮ ነቲ ቀዳማይ መስመር ጆንሰን ምስ ክሪሶቭስኪ ምስ ወሪዶም በቲ ነፃነት ካብ ድሕሪት እናመፅካ ምፅዋት ኣቢሉ ከዓ ክልተ ሸወታት ክመዝግብ ክኢሉ ኣሎ ቀዳማይ መስመር ናይ ቶተንሃም ብሓፂሩ እቲ ኣመራፂታት ሕጂ ሰፊሕ እዩ ዝሓለፈ ዓመት እውን እኮ ሰፊሕ ነይሩ እንዲ ሕጂ ከዓ ብዝበለፀ ማለት እዩ ቲሞ ቨርነር እውን ኣብ ተቕያር ኣሎ ሶላንክ ንድሕሪ ዳመፅዩስ ኦልሞስት ሓሙሽተ ሪቻርሰን ካኣተዎ ምስኦም ሽዱሽተ ተቐይሩ ዝኣተውን ንባዕሉ ሽዱሽተ ዝኾኑ በበይና ዓይነት ብቕዓት ዘለዎም ኣትካዕቲ ኣብ ሑቁፉ ኣለዎ ንኣይ ፖስት ክክሉ ከመይ ክጥቀምሎም ብጣዕሚ እናተገረምና ኢና ክንሪኦ ምክንያቱ ክንዲዚኦም ዓይነት ተፃወቲ ኣብ ሓደ መስመር ጥራይ ክትሓቁፍ ቀሊል ኣይኮነ ክቡራንን ክቡራትን ተኸታተልትና ናይ ሎም መደብና ኣብዚ ንፍፅም ሊቨርፑል ምስ ብረንትፎርድ ቸልሲ ኣንፃር ወልቭስ ንዘካየዶ ግጥማት ክንድስስ ክሳብ ንምለስ ሰሰናይ